ሰላም ሰላም ቤተሰብ፣ ኣብ ደገን ኣብ ውሽጥን ትርከቡ ከመይ ትኾኑ? ከመይ እኒኻትኩም? ደሕና ዲኹም? ከመይ ዋዕልኩም? ከመይ ሃደርኩም? ከመይ ኣምሺኹም? ያው ሎሚ እውን ከምቲ ልሙድ ኣብ ማሕበራዊ ሚድያ ኣዘራረብቲ ዝኾኑ ጉዳያት ብሓደ ኮይና ክንርኢ ኢና። ሲንግልካ ሰብ ሓዳርካ ስማዕ። ዋዋዋዋዋ! ከምኡ እውን ኣዶናይ ብዛዕባ ደቂ ሰባት ዝበሎ። ስለዚህ እባካችሁ አትፈታተኑ። የዋህ ሲሆንላችሁ ሰው ማለት ነው ወደ ንቀት ሳይሆን ወደ ክብር መሻገር አለባችሁ። እውነቴን። ከምኡ እውን ዳህላክ ብዛዕባ ኣወዳት ዝበለቶ። እታ ደቂ ተባዕትዮ ሲ ምሕሳውስ መዓስ ኢኹም ክትገድፍዎ? Let me tell you something። ሓንቲ ጓል ኣንስተይቲ ከምኡ እውን ኣምባሳደር ናይ ኣሸንዳ መን ተትኸውን ዝሐሸ ይመስለኩም? ዳርጋ 60 ፐርሰንት ማለት እዩ ድምፃዊት ሃረግ ሕሉፍ ክትኸውን ኣለዋ ዝብል ምርጫ እዩ ዘሎ ማለት እዩ። ከምኡ እውን ዲያና ዝበለቶ። ኣነ ትፈልጥ ጓል ኮይና በቃ ቲፎዞ ናይ ጓል ትኹን በቃ ኣጆኺ እስኺ ጅግና እስኺ ሓያል ኢኺ ኢላ ንጓል ሓይሊ ትኾና። ገለ ትፈልጥ እምበር ጓል ንጓል ዶ ክትገባበር እያ ጓል። ከምኡ እውን ንዓኹም ከዘናግዑን ክህድሱን ዝኽእሉ ቪዲዮታት ተዘጋጅዮም እኒኡ። መቐለ፣ ደቂ መቐለ ማለት እዩ። ጫማኦም ብጣዕሚ እዩ ዓብዩ ዝገብሩ። ዝገርመኒ ነገር ናብ ጫማኦም ትስቀል ተለዉ ክልተ ጎረቤት ፀዊዖም ሓፍ ኣቢሎም እዮም ዝሰቕልዎ ናብ ጫማኦም እኒ ሳዕርከይ። ወይ ሓፍተይ ኣይትፈልጥን ዲኺ ነርኪ ስጋብ ሕጂ? በለ ስምዒ ጉድኪ ክነግረኪ። ናትኪ ቦዲ ካውንት። ኣብ ዝተፈላለየ ሃገር ኮንካ ብሶሻል ሚድያ ተላሊኻ ፍቕሪ ምምስራት እቲ ቀንዲ ቻለንጅ ወይ ድማ ጸገም እስከ እንታይ እዩ? ገሌኹም ናይ ብሓቂ ተገዲስኩም ወዲ ኣምላኽ እዚ ትዛረቦ ዘለኻ ብተግባር ተተግብሮ ዲኻ ኣይተተግብሮን ዝበልኩም ሰባት። እሺ፣ እዚኦምን ካልኦቶምን ክንርኢ ኢና። ሰናይ ምክትታል። እሺ። ሰላም ሰላም ክቡራት ተኸታተልትና፣ እንኳዕ ብደሓን መጻኹም ናብዚ ፍቕሪ ዝኾነ ቻናል። እስቲ ቅድሚ ቪድዮ ምጅማርና ነዛ ቻናልና ሓደሽቲ ዝኾንኩም ሰባት ሳብስክራይብ፣ ሼር፣ ላይክ ብምግባር ድጋፍኩም ከይፍለየና። ሌትስ ጎ። ኣይተዝሕላ ሃባ ነዳዲ ሸር በሎ። ጽዋ ትፈቱ ዶ? ጽዋ ትፈቱ ዶ? ፈትየ። ድሓን እየ። እንታይ እሞ? ንዓትሮ? እሺ። ዝንዓትሮ ስዋ? እዋ። ከይቆረስካ መሰስ ትብል ካብ ገዛካ። ኣብኡ እንታይ እኒኦ መስለካ? ብቁርቲ እኒኦ። እሺ። ቁርቲ ብሸናፍጥ ጌርካ። እዋ፣ ብሰለስተ ዋንጫካ ጌርካ። ህጅ ግስም። ብሓደ እኮ እዩ። ድሽም፣ ድሽም። መጺካ፣ ሃምዛ፣ ሃምዚ ኢልካ። ንሰኺርካ ማለት እዩ። ግድም። ግድም። እዛ መዓልቲ፣ ክንደይ መዓልቲ እዩ ነይሩ፣ ሓማሓሊፉ ኣይትፈልጥ። ስዋ ዝሰተየ ሰብ ኩሉ ከም ዝሰክረ ፈሊጥካ ኢኻ ስኻለ። እ? በዚ ዕድሜኻ እዚሲ መን እዩ ዘምህረካ ዘሎ? ኣቡሽ፣ እ? ሓዘት ተወዲ ኸይትሰንፍ ካባ። ኣነ ባይዞይ ከምዚ ባህሊ ዘንጸባርቕ ስራሕ ክርኢ ከለኹ ብጣዕሚ ደስ ይለኒ። ምኽንያቱ ተደጋጋሚ ከምዚ ዓይነት ሒዘልኩም ዝመጽእ ያው ደስ እዩ ዝለኒ ብጣዕሚ። ናይ ባህሊ ዘንጸባርቕ ስራሕ ክርኢ ከለኹ ደስ ስለ ዝለኒ እና ከማየ ባህሊ ትፈትዉ፣ ባህሊ ትዕቁቡ ትደልዩ ሰባት ላይክ ምግባር ይከኣል እዩ ነዚ ቪድዮ። ኣይመስለኩምን? እና ንቐጽል። ኣታ ወዲ ገሬስ ንኣውሮፓ ፕሮሰስ ተሳኺዕሉ። እወ፣ ንኣውሮፓ። እወ ይብለኒ ኣሎ። ሃናን፣ ንስኻስ ኣይትጅምሪ ዶ? ዋይ፣ ሕደግ ወደ ትጨናነቕ ዋይ። ባባ፣ ፕሮሰስ እኮ ስኢልካ ይኾን ይሳኸዕልካ። ዋ፣ ታይ ታይ ማ የድልየካ? ቤተ ክርስቲያን ትመላለስና ጸሎተኛ ሰብ ትኾን እኒኤካ። እሞ ኩሉ ንኣውሮፓ ፕሮሰስ ዝተሳኸዐሉስ ጸሎተኛና ቤተ ክርስቲያን ተመላላሳ እዩ ነይሩ ማለትካ ድዩ? እወ፣ ኣታ ፕሮሰስ ቤተ ክርስቲያን ብምምላስና ብጸሎት ዝሳኸዕልካ ተትኾን ነይሩስ ኣነ ምኸድኩ ነይረ። ኣሜሪካ ኣትያ ምሃለየት። ያው ብኻልእ ኣበሃህላ እኮ እሳ ጸልያ ማለት ወዳ ለሊእኻላ ማለት እዩ። ግዴታ እሳ ምኻድ እኮ ኣይኮነን። ያው ደቃ ትልእኽ ማለት እዩ። ብናታ በረከት ደቃ ይመላለኡ ኣለዉ ማለት እዩ። ያኾነይ ድዩ ቤተሰብ? እና ኩሉ ግዜ ንጽልዮ ጸሎት ሲ፣ ንባዕልና ብቻ ዘይኮነ ሲ ኣብ ዙርያና ዘለዉ ሰባት እውን ከም ዝልክም፣ ክንዝንጋዕ ይግበናን። ያኾነይ ድዩ? መብዛሕትኹም ኣወዳትሲ ንጓል ንፍቕሪ ክትሓቱ ከለኹም ብጣዕሚ ኢኹም ትስከፉ፣ ትሓፍሩ ገለ። እና መፍትሒ ናይ ፍርሒ ኣነ ክነግረኩም። እሺ። እንታይ ትገብሩ መስለኩም? እንታይ ንገብር? ክልተ ቢራ ስተዩ። ካብኣ እንዳሓዝኩም። ክትውስኹ። ምኽንያቱ፣ ተወዚሑ ዓጀውጀው ኢልኩም ዘረባ ከተባላሽዉ ኢኹም፣ ወይ ከዓ እምቢ ተይላትኩም ሸውዓተ ኮኸብ ክሳብ ዝረኣያ ክትጸፍዕዋ ትኽእሉ ኢኹም። ሶ ምብዛሕ ጽቡቕ ኣይኮነን። ክልተ ግን ብጣዕሚ እዩ ጽቡቕ፣ ኮንፊደንስ ሂወኩም እዩ በቃ። ሕዚ ኣነ ቪድዮ ክሰርሕ ከለኹ ኩሉ ግዜ ክልተ ቤራ ኣቢለ እየ ቪድዮ ዝሰርሕ። ካብኡ ንስኹም እዛ ቆልዓ ግን ክንድኡ ኮንፊደንስ ካባኣ ተምጽኦ ገለ ኢልኩም ትግረሙ። ጋና ድሒርኩም ኢኹም ዘለኹም ኣርክቡና። ዋ ኣቢለ እየ ዘምጽኦ። ባይዘ ቁም ነገር እዚ ንላግጽ ገለ ተይኮነ ቢራ ብጣዕሚ ሞራል ይህብ እዩ። ከይበዝሐ ከምቲ ዝበለቶ ድፍረት ይህብ እዩ። እዚ ፊክስድ ዝኾነ ዘረባ እዩ። ማለት እንትን ንቀልዲ ብቻ ዘይኮነ ቁም ነገር ኣሎ እዩ፣ ሓቂ እዩ። እና ክትጥቀሙላ ትኽእሉ ኢኹም እታ ዘዴ እዚኣ። ንትፈርሕዋ ጓል ኣንስተይቲ እሞ ድማ ናይ ፍቕሪ ጥያቄ ክትጥየቑ ኢልኩም ተጋመጋ ትብሉ ዘለኹም ብክልተ ቢራ መድሓኒት ይርከበሉ ኢና። ያው ናይዛ ሓፍትና ምኽሪ ይስማዕምዐሉ እየ። ያው ትስማዕምዑ ሰባት ተግባራዊ ብምግባር ድሌትኩም ፈጽሙ። ሓንቲ ጓል ማለት እዩ ብጣዕሚ ወዲ ሃፍታም ቆልዓ ኣግንያሲ በቃ ንፋካ ምናምን ኢላስ ተመርዓቶ ማለት እዩ። ካብኡ ኣብቲ መርዕኡ ማይክ ሂቦም ድረፈላ ይብልዎ ኣለዉ። እንታይ ደሪፍላ? ዘይናትካ ሕሱም እዩ፣ ዘይወርቅኻ የግይጽ፣ ናይ ጓና ጓና እዩ፣ ድኽነትካ የብልጽ ኢሎ። እዚኣ ቅኔ እያ። ካባና ምንም ቅርሺ ኣይትረኽብን። ዋ፣ ነፋሕንኹ እኮ እዮም ዝብልዋ ዘለዉ። ገና ከይኣተወት፣ ገና ከይኣተወት። ኧረ በስመ ኣብ። ሓደ ሓደ እኖም ሰባት ባይዘወይ ምስ ገንዘብኩም ከይትመጡ። ንሸን ፍትሕ እናበልኩም። ኣማ ሓሳብ ገንዘብ መጻኢ ከያዲ ነገር እዩና ጭብጥ ኢልኩም ኣይትመቱ። ንቐጽል። እቲ ቀደም ወራር። ብ2001 ዓመተ ምህረት። እሺ። ጣልያን ወሪሩ ነይሩ እንዳ ኢየሱስ። እንዳ ኢየሱስ ጣልያን ወሪሩ። ጣልያን ወሪሩ ኢሎምኒ። ዋዛ ድየ ኣነ ፍታ ነገስ። ፋሰይ ሒዘ ደይበ። ህወ። ፋሰይ ሒዘ ደይበ። ሓደ ጣልያን ስኢነ። ላይወ ኸይዶም። ኣነ ዓምጻ ለዓምጻ። ህወ። ኣብኡ ነጉነኽዎ ባህር ዛፍ። ተኸትኸትኽዎ። እሺ። ተኸትኸትኽዎ። ጽንሑ ሓንሽ። ኸተይተ ኸተይተ ተሓደግክዎ። ሓደ ጣልያን ተሓቢኡ ነይሩ ንዓውፃ። እሺ። ግብሪ መጺኻ ኣብ ዓድኻ። ውይ ውይ ፍትሃ ነገስ እዋ መሓረኒ። መሓረኒ ኢሉ በለ። ዋ ለይመስል። ጣልያንስ ትግርኛ ኣዋጊዑ። ከይገርሞ ጨነቆ እኮ። ስለ እኮ ጨነቆ። ኣሙ እዩ ላሰተኹም ስቶይታ። ናመስተ ፓወር እኮ እዩ ከም ዝገብር ዘሎ ደቂ ዓበይቲ። ናመስተ ፓወር እዩ። እዮም ይስተዩ። ኢልኩም ስምዕዎ። ሰብ ክሰቲ ከሎ ብዙሕ ዘዋግዕ። ናይ ክንደይ ዋንጫ እዩ? እዚኣ ብቻ ናይዛ ሓንቲ ዋንጫ። ዋ፣ ዝናይና ኸ ጎይታ ይታ ኮይኑ። ዋ፣ ናይ ናዕለይ ጥራሕ ክፈልዎ ባ፣ የስተዩ ዶ ይኹም ኢልኩምና። ናይ ኩሉ እንድሕር ኮይኑ 2005። ባይዘ ሰብ ክሰቲ ከሎ ጽዋ ዝበሃል ነገር የብሉይ። ሰብ ክሰቲ ከሎ ጽዋ ዝበሃል የለን ዘሎ እኮ እዩ ዝቕደድ። ሰብ ክሰቲ ከሎ ብእውነት ዘየለን ዘሎን እዩ ዝቕደድ። እና ኣቱም ትሰትዩ ሰባት ያው ብመጠን እስቲ ምቕዳድኩም እየቐሪባ ግደፍ ኢልናኩም ትግድፉ ኢኹምኩም፣ ግን ክትቅደዱ ከለኹም እስቲ ብመጠን ተዝኸውን ሃመይ ይመስለኩም? ዓሻ ውላድ። እሺ በላይ። እንታይ ትገብር ኣለኻ ኣታ? ሰበይትኻ የላ እንድያ ሽጉርቲ ንስኻ ትኸትፍ። ዋይ ገና ኮይነ ሰዓት ሕዚ ሸዋ ክትመጽእ። ኣይ ማለት ሸዋ ክትመጽእ። ኣበይ ዳ ትሓድር? ብሓደ ዲኹም ትሓድሩ? ችድ ስዲ ፋዘር ጋስ ወድን ጓልን ብሓደ ይሓድሩ እዮም። ነውሪ እዩ ወድን ጓልን ብሓደ ይሓድሩ እንዳልካ ዲዕቢኸኒ። ማነ ምስ ሰበይትኻ ደለካ እየ። ምስ ካሊእ ጓል ኮይ ነውሪ እዩ ዝበልኩኻ። እሞ ሰበይተይ ዝወደደ ኮይና ማነ ከምኡ መሲሉኒ ኪድ ናብ ነኺለያ። ኣንተ ናይ መን ነኹንታል ዓሻ እዩ እዚ? እሞ ብስሩ ኣይትፈልጡን? ኣይንፈልጥን። ብስሩ ብስሩ። ኣንታ ፋዘር ስድነት ዘምሂርካኒ ኢኻ። እሞ እቲ ቆልዓ ዳ ካበይ ኣምጺኹሞ? ፈጣሪ ባዕሉ ይሁና። ባይዘ ከምዚ ዓይነት መልኣኽ ዝኾነ ቆልዓ ንኹሉ ይሃቦ ድዩ ዝበሃል ሲ? ኣይሃቦ እዩ ዝበሃል። እንታይ እዩ ዝበሃል ደቂ ዓበይቲ? እና ያው ከመይ ከም ዝውለድ እውን ካብ ኣቦኻ ክትመሃር ደሊኻ። ኧረ ተራእዩ ዘይፍለጥ ካበይ ኣምጺኻዮ? ሳሚ ዋይ ባ። ወየ ዋይ ባ። ብሓደ ተደቂስናስ ምን ድዩ ብላዕሊ ክኸውን? ዋ፣ ኣነ ኮን ክልተ ሓደ ተራኺቦም። ዋ፣ ኣነ ብላዕሊ ክኸውን ዋይ። ክልተ ሓደ ኢኹም ተራኺብኩም። ካበይ ኢኹም ተላለሽኩም? ሳሚ ዋይ ዋይ። ስወጥ ክኸውን ንገብሮ ኢና። ኣይትፍርሒ። ካበይ ኢኹም ደሞ መጺኹም ናይ ክልተ ሳፋ ትመስሉ ሰባት? ቢጫ ሳፋ። ለይትኽወሉ ወይ ለይትእረሙ እንታይ ኮንኩም? ኣብ ጋላሪ ኮንኩም እኮ ተቕምጥዎ ኣለኹም እዚ ቪድዮ። ላብ ሰብ ኢኹም ትፕስትዎ ኣለኹም፣ ላብ ፐብሊክ ኢኹም ትፕስትዎ ኣለኹም። ክልተ ነፋጣት ዕረፉ እንደቃይ። ገጸ ጸይቶ ኢሉ መጺኹም ኣብዚ። ምጽእተ ኣለም። ንፋስ ውሕጅ ገለ ኢሉ ድዩ ላኹም ዘጸግዐኩም ኣለኹም። መሓርና እንደይ ዋይ። ምጽእተ ኣለም ኒኻ ስድነት። ኧረ በስመ ኣብ። ማለት ኣነስ ሓደ ሓደ ግዜ እንታይ ድየ ዝሓስብ መሲልኩም? እዞም ሰባት እዚኦም ስድራ የብሎም ድዩ ኢለ እኮ እየ ዝሓስብ። ማለት ስድራስ የብሎም ድዩ? ወለድና ነሸማቕቕ ኣለና። ስድራና ብኣናስ ርእሶም ከድንኑ እዮም ኢሎም ሲ ንእሽቶ ይሓስቡ ድዮም? ንእሽቶም ናኦም ሮምስ ኣይመጽእ ድዩ? ብእውነት ማለት ኩላህና ስድራ ኣለና እዩ እሞ ናይዚኦም ብጣዕሚ እዩ ዝገርመና። እና ንስኻ ድማ ክትመክር ከለኻ ብጸርፊ ዘይኮነሲ ብሓሳብ። እንታይ የምጽኦ ምጽራፍ? ኣይትጻረፍ እንዶ፣ ነፋጣጥ ገለ ማለት ዘለካ ይኾን እዋ፣ ዕረፉ። እንታይ ትገብሩ ኣለኹም? ትውልዲ ተባላሹ ማለት እዩ ዝቕልልና፣ ጸርፊ ኣየድሊ። ባይ ዘ ወይ ኣነ ኣብ ህይወተይ ዝተማሃርክዎ ነገር ከዋግዐኩም። ጀስት እንታይ ርእየዋ ክሳብ ሕዚ ካብ ዝጸናሕክዎ ማለት እዩ። ህይወትካ ሲ ባዕልትኻ ኢኻ ጣዕሚ ትህበና መጽኢ ትገብራ። ፎር ኤግዛምፕል ናይ ህይወት ፎር ኤግዛምፕል። ሕዚ ኣጥዒመ ክነግረኩም እንተኾይነ፣ ውይ ኣነስ ተዓዲለ ኣብ ኩሉ እኒኦኹ። ኣብ ከተማ እኒኦኹ፣ ኣብ ገጠር እኒኦኹ፣ ኣብ ማሕረስ እኒኦኹ፣ ኣብ ትምህርቲ እኒኦኹ፣ ጀስት ኣብ ዕዳጋ እኒኦኹ፣ ኣብ መቕናዕቲ እኒኦኹ። መቕናዕቲ ማለት እኽሊ ምሻጥ ማለት እዩ። እና ሕዚ ላብ መቕናዕ እንድየ ልኸድ ኣለኹ። ኦ ማይ ጋድ፣ ሕዚ ሓያል ፀሓይ እኒኣ፣ ንፋስ እኒኣ፣ ከንፈረይ ደረቕ ትርእይዎ ኣለኹም። እግረይ ደሞ ብጣዕሚ ሓመድመድ ኢሉ ምናምን ናብ ከተማ እየ ልኣቲ ኣለኹ። ካብ እንደ በቃ ምንም ኣይመስለኒ፣ ጀስት ኣም ኢንጆይንግ ዳት። እና ኣሕሚቐ ክነግረኩም ኮይነ ደሞ፣ ኣነስ ኣብ ከተማ ነይረስ ላብዚ ደረጃ እዚ ወሪደስ እኽሊ ተሸኪመ ምናምን ይኸለኹ ከምዚ ለምስ ሓመድ ምናምን ኢልካ ንምንፅርፃር ለጀስ ቀረባ ኢና። ህይወትና ባዕልና ነጥዕማ። ጀስት ዝኾነ ሰብ ፌል ክገብር ከሎ ሲ ብጣዕሚ ኢና ንፀርፅር ወደ ሰብ። እና ፌለር ላ ከም ደስ በሃሊ ተጌርናዮስ ደስ ይብል። ኣይ ደስ ኣይብሉ ኣየ ይችላል እዩ። እና ጀስት ባዕልኻ ኢኻ ህይወትካ መቐረት ትህበና። ትኽክል። ምኽንያቱ ብናይ ሰብ ህይወት እንዳረኣኻ እንድሕር ንናትካ ህይወት ተጽላልኦ ኮይንካ ወይ ከዓ ብናይ ሰብ ህይወት ትሪኦ ጽቡቕ ህይወት ናትካ ህይወት ኩሉ ግዜ እንድሕር ተጽላልኦ ኮይንካ እስኻ መቸም ሕጉሰኛ ኣይትኾን። ብእውነት ሕጉሰኛ ኣይትኾን። ምኽንያቱ ካብቲ ትማሊ ዝነበርካዮ ሎማዓንቲ እኳ ኢቭን እንድሕር ሒሽካ፣ ምኽንያቱ በቲ ልዕሌኻ ዘሎ ሰብ ሜስካ እንድሕር ናትካ ህይወት ብኡ እንዳረኣኻ ናትካ ህይወት ተጸልኦ ኮይንካ እስኻ መቸም ደስተኛ ኣይትኾንና። ብዘለና ንተሓጎስ፣ ብዘለና ንደሰት። እቲ ዝሐሸ ሓሳብ እሱ እዩ እምበር መቸም ከም ካሊእ ሰብ ኮይነ ክነብር እየ ከምቲ ኣብ ማሕበራዊ ሚድያ ንሪኦ ወይ ከዓ ከምቲ ኣብ ጎረቤትና ከባቢና ንሪኦ ንዕኡ እንዳመሰልና ኩሉ ግዜ ከምዚ ተዘይነበርኩ እንድሕር ኢልና መቸም ሕጉሳት ኣይንኾነን። ደቂ ዓበይቲ ቤተሰብ መቸም ሕጉሳት ኣይንኾነንና። ብዘለና ደስተኛ ንኹን። በቃ ብዘለና ደስተኛ ኮይና ያው እዛ ዓለም ነስተማቕራ ክብል ይፈቱ። ያው ቤተሰብ እዚ ካብ ራናውን ዝቕጽል መደበይ ክወስደኩም እሱ እውን ናይ ኣሸንዳ ኣምባሳደር መን ተትኸውን ዝሐሸ ይመስለኩም? እስቲ ኣብዚ ጉዳይ እዚ ሓሳብኩም ኣብ ኮመንት ተቐምጡለይ ኢኹም። እስቲ እዚ መደብ ክጋብዘኩም። ኦ ማይ ጋድ፣ ትማሊ ኣምባሳደር ኣሸንዳ ክትከውን ዝግባእ ጓልሲ ኣየነይቲ እያ ኢለ ኣብ ዝሰራሕክዎ ቪድዮ ማለት እዩ፣ ኣርባዕተ ደቂ ኣንስትዮ ኣካቲተ ነይረ፣ ሰለስተ ዋዕራሩ፣ ሓንቲ ኣደና ድምፃዊት ለታይ መስፍን ማለት እዩ። ካብዘን ኣርባዕተ ደቂ ኣንስትዮ ድማ ብፌስቡክን ብቲክቶክን ልዕሊ 550 ኮሜንት ተጻሒፉ ወይ ድማ መሪጽኩም ማለት እዩ። ንመን ደኣ እዩ ተመሪጹ እዚ 550 ዝኣክል ኮሜንት ክነግረኩም እየ። ቅድሚኡ ግን ገዛ ሓደሽ ኮንኩም ፎሎው ጌርኩም ጀምሩ፣ ላይክ ግበርዎ። ንባህልኹም፣ ንመንነትኩም፣ ንትውፊትኩም ትጭነቑ ሰባት ድማ ላይክ ጌርኩም ጀምሩ ኢኹም። ሕጂ እውን ኣብ ኮሜንት ሓሳብኩም ኣቕምጡ ማለት እዩ። ናብ ብዙሕ ሓሳባት ክበጽሕ ድማ ሸር ግበሩለይ። እምበኣር ከዛ ኣብዚ ላዕሊ ትሪእዋ ዘለኹም ድምፃዊት ሃረግ ሕሉፍ እያ ማለት እዩ። ኣብዚ ልዕሊ 550 ዝኣክል ኮሜንት ዝተፀሓፈ ድማ ሓንቲ ብ60%፣ ዳርጋ 60% ዝኣክል ምርጫ ዝገበረ ህዝቢ ድማ ንድምፃዊት ሃረግ ሕሉፍ እዩ ማለት እዩ። ኣብ ፌስቡክ ኣብ ቃና ብዜማ ዝብል ኣቲኹም ክትርእዩ ትኽእሉ ኢኹም። ዋላ እውን ኣብዚ ቲክቶክ እዚ በዓሉ ቅድሚ ትማሊ ፖስት ዝገበርክዎ ቪድዮ ኣቲኹም ክትርእዩ ትኽእሉ ኢኹም። ዳርጋ 60% ማለት እዩ ድምፃዊት ሃረግ ሕሉፍ ክትኸውን ኣለዋ ዝብል ምርጫ እዩ ዘሎ ማለት እዩ። እቲ ዝተረፈ 40% ድማ 30% ቲጂ ሓጎስ እዩ ዝብል፣ እቲ ዝተረፈ 10% ድማ ገሊኦም ካልኦት ዝመርፁ ኣለዉ፣ ገሊኦም ከዓ ንኣደና ድምፃዊት ለታይ መስፍን ዋላ እውን ካልኦት ካብዘን ኣርባዕተ ደቂ ኣንስትዮ ወፃኢ እውን ይፀርሑ ነይሮም ማለት እዩ። ሕጂ እውን ናትኩም ምርጫ ኣየነይቲ ተትኸውን እዩ ኣብ ኮመንት ፀሓፉለይ ኢኹም። ቀፃላይ ቪድዮ ናይ ቲጂ ክሰርሐልኩም እየ። ያው ከማየ ቀዳመይቲ ምርጫይ ሓረግ ሕሉፍ እዩ። ምኽንያቱ ባህሊ ብደንቢ ክተላሊ እያ ኢለ ዝሓስባ ሰብ እያ። ጀግና እውን ስለ ዝኾነት ኣብ ባህሊ ብደንቢ ስለ ትሰርሕ ማለት እየና። ቀዳመይቲ እሳ እያ። ብኻልኣይቲ ደረጃ ድማ እሲ ኢለ ክሓስባ ከለኹ ሮዳስ ሚዛን። እሳለ ጎበዝ እያ። ባህሊ ብደንቢ ክተፋልጥ ክተላሊ ትኽእል ሰብ እያ ኢለ ዝሓስብ። ያው ናይኹም ምርጫ እውን ኣብ ኮመንት ይኹን። ብቀዳመይቲ ደረጃ ብናየ ሃረግ ሕሉፍ፣ ብኻልኣይቲ ደረጃ ሮዳስ ሚዛን ማለት እየ እና ኢለ ኣለኹ ኣነ። ናትኩም ሓሳብ ድማ ኣብ ኮመንት ቤተሰብ። ከምኡ ግን ቲጂ ሓጎስ ኣብ ማሕበራዊ ሚድያ ኣዘራራቢ ዝኾነ ጉዳይ ነይሩ እዚ ሰሙን። እስቲ ቀለበት ኣሲራ ድያ ኣሰረትን ወይ ድማ ክራሻ ዝኾንኩም ሰባት ተሊኹም ኣብዚኣ ቁርፅኹም ክትፈልጡ ዝመደብ ክጋብዘኩም። ናብ ብዙሕ ሰብ ሕቶ እዩ። ናብ በይነይ ተትኾን ፀገም ይኖር። ግን በተለይ እዛ ናይ ቀለበት ጉዳይ እንታይ ሃመ እዩ ዳዋጋና? ያው እዚ ቀለበት ያው ሓቂ እዩ። ሓቂ እዩ። እቲ ቀለበት ጥራሕ ድዩ ሓቂስ ዳይመንዱ ዶ ሓቂ? ሓቂ እዩ። ዳይመንዱ ሓቂ እዩ። ሓቂ። እሺ። ያው ቅድሚ ብዙሕ ዓመታት፣ ቅድሚ እዚ ኩነታት ምፍጣሩ ኢና ንፋለጥ ነርና። እና ያው እዚ ኩነታት ምስ ተፈጠረ ትግራዋይ ኣይኮነ ነይሩ፣ ኣጋጣሚ ወዲ ኣዲስ ኣበባ እዩ ነይሩ። ያው ቤተሰቡ ፍርቁ ኣዲስ ኣበባ ፍርቁ ላወሎ ኣከባቢ ስለዝኾነ እምበይ ካሊእ መባእሲ ነገር የብልናይ። እዚ ኩነታት ምስ ተፈጠረ ኣነ ወዲ ዓደይ ይሕሸኒ፣ ትግራዋይ ይሕሸኒ ብምባል ምስ ተፈላለና ኢና። እና ያው ቀለበተይ። ያው ዳይመንድ ምዃኑ እስካዕ ክንድዚያ ማዕረ ዳይመንድ ገዲፋያ ዓደይ ይሕሸኒ ትብል ዘላ እዛ ሰብ እዚኣ። እንግዲህ እንዳሓስኩም። ንጥቕሚ ኣይነድልን ይመስለኒ። ኣብ ውሽጥና ዘሎ ደም ላሆም ዓይነት ነገራት ልታለል ይኾን። ስኺ ጥራሕ ስኺ እንደገና ትግራዋይ እየ ልደሊ ዘርኢ ምስ ትግራዋይ ክኾን ይኽእል እዩ። እወ፣ ምክንያቱ ምክንያታስ እሳ ጥራሕ ምዃና ለለ ብጣዕሚ ገሪሙኒ እዩ። እወ። እዚ ኣጋጣሚ ስለ የድነቅኩ ክሓልፍ ይደሊ። የቐኒ። ትኽክል። እወ፣ ያው ኣብ ቀረባይ ዘለዉ ሰባት ይፈልጡ እዮም። ኦልሬዲ ብኡ ብቐረብኡ ዘለዉ ይፈልጡ እዮም። እዛ ከሓዲት ጁንታ ገለ ይብልኒ። ግን ያው ካብ መንነት እዩ ስለ ዘይበልፀኒ። ወሊደ ባቦይ ኣምሓራይ ብኒ ትግራዋይ ክብል ኣይደሊ። ና ኣይደንቲቲ ክራይሲስ ወይ ለለ ና መንነት ቅልውላው ክህልዎ ኣይደሊ። ኣይደሊ። በቃ ጎበዝ፣ ጀግና። ትግራወይቲ ኣነ፣ ወደይ ለወለድኽዋ ጓል ጽሩይ ትግራዋይ ኣቦኣ ክኾን እኒአዎ። ትግራወይቲ ትኾን እየ ልደሊ። በዚ ኣጋጣሚ እዚ ግን ዓብዪ መልእኽቲ ይመስለኒ ንተጋሩ ኣሕዋትና፣ ተጋሩ ኣሕዋትና ብምሉኦም ኣጓላት ኣወዳት ዓብዪ መልእኽቲ ይመስለኒ። ቲጂ ዓብዪ ምሳሌ መሲላ ተሰሚዓትኒ። በብለለናዮ ንሕሰበሉ እንታይ ካብ ንፍጠር ኣለዎ ኩለና ንፈልጦ ኢና። ንዓብዪ መልእኽቲ ይመስለኒ። ግን እዚኣ ተስፋ ልትህብ እያ። እቶም ሓደ ሓደ ሓተቲ ተስፋ ትህብ እያ እዚኣ። ብጣዕሚ። እውነት ብጣዕሚ። ኣይል ተስፋ ኢለ እናምልኾ እዚ ሓቂ ስለዝኾነ እዩ። እወ፣ ግን ኣይ ትኸዚ ዘለኽዮ ኩነታት ወይስ ትሕቲ ዝደለኺ? ትኸዚ ዘለኽዮ ኩነታት ሲ ኣብ ግንኙነት ኣብ ርክብ እንታይ ይመስል ና ፍቕሪ ኩነታት? ድሕሪ ዓወት፣ ድሕሪ ዓወት። ድሕሪ ዓወት ይነገረና? ኣይ፣ ድሕሪ ዓወት። ድሕሪ ዓወት ይበፅሕ እዩ ኩሉ ነገር። ናይ ሕዝና ስለዚ ነፃ ኢኸ ማለት እዩ። ምልማዕ። ክፍቲ እያ ማለት ትደልይዋ። ሂባ ይፈልጥ እዩ ድሕሪኡ። ድሕሪ ኩነታት? ኣዎ፣ ድሕሪ እዚ ዝበልኩኻ ቆልዓ። ድሕሪ ኩነታት ግን ይቅርታ ኮሊፈኪ። ድሕሪ ኩነታት ድሕሪ ኩነታት ምስዚ ቆልዓ ዶ ተፈላለና? ብድሕሪኡ በቃ ፍቕረኛ ኣይሓዝኩን እዩ። ብድሕሪኡ ፍቕረኛ ዝበሃል ቦታ ኣይሃብኩን እያ ዘላ ደቂ ዓበይቲ እና ብጣዕሚ ትፈትውዋ ተሊኩም ያው ነፃ እያ። ብጣዕሚ ትፈትውዋ እንድሕር ኣሊኹም ነፃ እያ እዛ ሰብ። እና ኣነ ግን ደስ ዝብለኒ ነገር ካብ ትጂ እንታይ ድዩ መሲልኩም? ብትግራዋይነታ ኣይትደራደርን። ንኸምኡ እየ እውን ቅድም ትጂ ሓጎስ ዝበልኩ፣ ኣብ ኣምባሳደር ናይ ኣሸንዳ ዝሓረኽዋ እውን ብኸምዚ ዓይነት መልክዑ ኢና ደቂ ዓበይቲ። ያው ኣነ ቅድሚ 2013 ኣነ ዝሓስብ ነርኩ ምስ ኣምሓረይቲ ትኹን ምስ ገለ ትኹን ዋና ፍቕሪ ኢለ ይኣምን ነይረ ቅድሚ 2013። ድሕሪ 2013 ግን ምስ ጓል ዓደይ፣ ምስ ጓል ዓደይ ማለት ርኢናዮ እያ። ምኽንያቱ እቲ ወደይ ናይ መንነት ቅልውላው ክህልዎ ይግባእ ኣይመስለኩምን? እና ያው ከም ናይ ሓሳብ ትግራዋይ ምስ ትግራዋይ እዩ። ከምዚ ሰብ ናብ ሰቡ ዝነገሩ ዝበሃል ትግራዋይ ናብ ትግራዋይ እዩ፣ ካሊኡ ናብ ካሊኡ ኣይመስለኩምን? ኣብዚ ጉዳይ እንታይ ይመስለኩም? ያው ናይኹም ሓሳብ ኮመንትና ንቐጽል። ቅልል ዝበለ መጥባሕቲ ክንገብረን ንኽእል ኢና። ስለዚ ዕድመ ክትነግረና ኢኻ ኢለን። 25። እስኻ 25? እቲ መደንዘዚ ብመጠን ዕድመ ስለ ዝበሃው እዩ። እሞ 28። 28። ሕዚ እውን ደጊመ ዝጥይቐኪ ዘለኹ መደንዘዚ ኣብ ጥዕና ጸገም ከምጽእ ስለ ዝኽእል እዩ። ትክክለኛ ዕድመኺ 28? እሞ 32 እዩ ዶ? 32። ኣጓላት? ዝተሰሓሓተ ዕድመ ተኾይኑ፣ ሰውነትኺ ሸባ ናይ ምግባር ዕድል እኒአዎ። ዋ፣ 40። 40 ዶክተረይ። 40 ዶክተረይ። ኧረ ጓላት። ደቂ ኣንስትዮ ምስ ዕድመ ዘለክን ችግር ግን በስመ ኣብ መቸም ቢሆን እዩ ዘይፍታሕ። እቲ ነገር እዚ መቸም ቢሆን እዩ ዘይፍታሕ። እና ደቂ ኣንስትዮ እስካዕ ክንድዚ ብዕድሜኽን ኣይትሸማቐቓዋ። እንዴ እግዚኣብሔር ዝሃበክን ዝነበርኩን ዕድመስ ኮሪዕኽን ተናገራሉ። ኣይኮነይ ድዩ ቤተሰብ? ሎማዓንቲ ጋይስ ኣብዚ ስክሮል ገለ እናገበርኩ ሓንቲ ቪድዮ ርእየሲ እታ ቆልዓ እንታይ እስከ ትብል ነይራ? መሓዛይሲ ነፍቃሪያ ብዛዕባ ናተይ ምስጢር ትነግሮ ዶ? ወይ ሓፍተይ ኣይትፈልጥን ዲኺ ነይርኪ ስጋብ ሕጂ? በለ ስምዒ ጉድኪ ክነግረኪ እየ። ናትኪ ቦዲ ካውንት፣ ምስ መን ትጅርሪ ከም ዝነበርኪ፣ ውሽማታትኪ መን እዮም፣ ኣፍቃሪ ከለኪ መን እዩ ዝቃጠበኪ ነይሩ፣ ምስ መን ኢኺ ትወፂ ነይርኪ ኣፍቃሪ ከለኪ፣ ኩሉ እዩ ዝፈልጥ ኣፍቃሪያ፣ ኩሉ እዩ ዝፈልጥ፣ ኩሉ ጉድኪ እዩ ዝፈልጥ። ንምንታይ ንዓኺ ክርእየኪ ከሎ ዝስሕቅ ገለ? እዚኣስ ክትሪኣ ከለኻ ጥዕይቲ ትመስል ገለ ገለ ኢሉ እኮ እዩ። ኣይርዳእክን ነይሩ። ወይ ሓፍተይ። ንሕና እኮ ወዳት ሓቂ ዘረባ ሕልፍና ኣይንወሃሃብ ኢና፣ ደስ ዝብለካ ነገር። ኣታ ዝብትንሕ ይነግራ እኮ ክኾን፣ ኣታ ክድውለሉ እስከ። ኣይ ኣወዳት ከምዚ የለን። ኣወዳት ከምዚ ዓይነት ነገር ብዙሕ ግዜ ይረአ። ኣብ ደቂ ኣንስትዮ ከምዚ ዓይነት ነገር ዝረአ። ቂር ከይብለክን ኣሕዋተይ። በቃ ኣባኽን እዩ ከምዚ ዓይነት ነገር ብብዙሕ ዝረአ። ምንም ግበር ኣይከኣል እዩ። ኣብ ደቂ ተባዕትዮ ከምዚ ዓይነት ነገር ብዙሕ ግዜ ኣይረአን። ኣነ ትፈልጥ ጓል ኮይና በቃ ቲፎዞ ናይ ጓል ትኹን በቃ ኣጆኺ እስኺ ጅግና እስኺ ሓያል ኢኺ ኢላ ንጓል ሓይሊ ትኾና። ገለ ትፈልጥ እምበር ጓል ንጓል ዶ ክትጋባበር እያ ጓል ገጽክን ትርሓቕ። ኣዳድ ሸኪራ ሃሎ መዓንቲ በዚኣ ሓሊፋትልክላ ሸኪራ ናይ ጀርመን ኣንቲ ክሬዚ። ተደሊኹም ሸኪራ በሉኒ፣ ተደሊኹም ዳዕውቺ በሉኒ፣ ተደሊኹም ሜ በሉኒ ትብልና ኣለኺ። ዋ ክደዓወኪ እየ። እዚኣ ጀርመን ናይ 2 ሰዓት ድያ 3 ሰዓት እያ መፅየ ጥሕን ጥሕን ኣቢለኪ ክኸይድ እየ። ዋ ኣስሊ ሓወይ ከይትግረሙ ኸታይ እስከ ምስ ኣይ ቲንክ ተደይ ተጋግየ ኣብ ጀርመን ዋ እንድዒ ፈሊጠ ድየ ግን ምስ ወዳ ክስተሓቑ ሸኪራ ሪኡ ፈሊጥኩም ኣለኹም። ምስ ሸኪራ ዝፈለጥኩማ እስከ ሓደ ሓደ ሸኪራ ዝፈለጥኩማ ሰባት ሓደ ሓደ እስከ። ኣይ ሴቲ ሸላ እወ እሺ ከይትግረሙ ምስ ወዳ ቪድዮ ኣይ ቲንክ ወዳ ተሓዲጋ ድያ ገለ እያ ዘላ መስለኒ ጌጋ ክልኣለይ ምስ ወዳ ተራኺባስ ቪድዮ ሰሪሓ ኣብ ቲክቶክ ርእያስ ብጣዕሚ ተሰሚዕንስ በኽየ። ትፈልጡ ዲኹም በኽየ? ኣይፈልጣን እዚኣ ሰብ እዚኣ ፍልጠኪ እያ ትብለኒ ንሳ ኣብ ሶሻል ሚድያ ስለ ትፈልጠኒ ሜቢ ትፈልጠኒ ኮይኑ ይስማዕ ይኸውን። ኣነ ግን ኣይፈልጣን እዚኣ ሰብ እዚኣ እንታይ ትመስል ከመያ ገለሲ I don't know። ኣነ ብኣካል ምስ ሓደ ሰብ ኮፍ ኢለ ሻሂ ተሰትየ ወይ ካብ ሶሻል ሚድያ ወፃኢ ብዓይነይ እንተዘይርእዮ ሓደ ሰብ ኣነ ይፈልጦ እየ ክብል ኣይክእልን እየ። ትፈልጦ እኮ ትኾን ትኽእል ኢኻ ለትሪኦ ገለ በለ ግን ይፈልጦ እየ ዝብል ቃል ብጣዕሚ ዓቢ ቃል እዩ። ንዓና ሜቢ ቀሊል ነገር ኮይኑ ይስማዕና ኾን ግን ንሓደ ሰብ ይፈልጦ እየ እኮ ከምዚ እኮ ክትብሎ ከለኻ ንሓደ ሰብሲ ከቢድ ቃል እዩ ይፈልጦ እየ ክትብል። ከመይ ዓይነት ኣፈላልጣ ኢኻ ትፈልጦ? ኣብ ሶሻል ሚድያ ስለ ዝረኣኹምና ጠቢዕና ትፈልጡና ማለት ኣይኮነን ፋሚሊ። ባይዘወይ ይፈልጣ እያ ትብለኒ ኣበይ እያ ትፈልጠና ኣይፈልጥን እየ። ያ ቤተሰብ እዚ ካራና ድማ ወዲ ኣምላክ ዝበለኒ እስቲ እዚ መደብ ክጋብዘኩም። ገሌኹም ናይ ብሓቂ ተገዲስኩም ወዲ ኣምላኽ እዚ ትዛረቦ ዘለኻ ብተግባር ተተግብሮ ዲኻ ኣይተተግብሮን ዝበልኩምኒ ሰባት ኣነ ኣሕዋተይ ኣየተግብሮን እየ። ሕጂ እውን ክነግረኩም ኣነ ልዕሊ ዕድመይ ሽግራት እፈልጦም እየ። ልዕሊ ዕድመይ ጸገማት እፈልጦም እየ። እቲ ኤርትራዊ ክሓልፎ ዝኽእል ሽግራት ሓሊፈዮ እየ ብዘይ ቀልዓለም። ዕድመይ ዋላ ወዲ 20 ዓመት እኳ እንተኾንኩ ኣብዚ ሕጂ ክገብሮ ዝግብኣኒ ጌና ካብ ወዲ 14 ዓመት ኣነ ጀሚረዮ ሓሊፈዮ እየ ክነግረካ። ናይ ውልቃዊ ናይ ገዛኻ ሽግር ድዩ፣ ናይ ትፈትዎ ተፍቅሮ ሰብ ሞት ድዩ፣ እዚ ሕጂ መንእሰያት ኣፍቂርና ብሰንኪ ኣፍቃሪተይ እያ ከምዚ ኮይነ ከምዚ ኮይነ ዝብሉ ዘለዉ ኣነ ጌና ወዲ 15 ዓመት ንፍቕሪ ተላለየዮ ኣፈንፊኒ የዕቢድኒ ኣጸሊልኒ ተረዲኦምኒ ወጺለይ ከኣኒ ንዕኡ ረሲዐዮ ናብ ወልፍታተይ ከይደ ወልፍታተይ ኣቢለ ከምዚ ናብዚ ናብዚ ለኽዓኻዕ ኢለ ገለ ተሓሸኒ ኢለ ናብ ቤተክርስትያናት ማጨሎታት ከይደ ኣብኡ ቁሩብ ኣገልጊለ ካብኡ ወፂአ እውን ኣይተዓረኹን። ሰብ ትኽ እዩ ዝኸይድ ምሽ ሄኖክ ግን ንኸምዚ ከምዚ እናበለ እዩ ሓሊፍዎ ክነግረካ ብራዘር። ኣነ ዝኾነ ናብዚ ቲክቶክ ዘመሓላልፎ እቲ ዝተሰማዓኒ ገለስ ነዞም ኣሕዋተይ ዘየካፍሎም ኢለ ዝዝርግሖ እምበር ኣነ ከምቲ ትዛረብዎ ኣብቲ ኮመንት ትጽሕፉለይ ለባም ዶ ተዓዊትልካ እዚስ ናት ከምዚ ሓሶት እዩ። ንዓይሲ ስቕ ኢለ ክሳይ ደኣ እምበር ሓቂ ኣይኮነን። ተረዲኹምኒ? ልዕሊ ማንም ግን ክነግረኩም ዝኽእል ማለት እዩ። ኣነ ክዕረ ዝደሊ ሰብ እየ። ሓድሽ ምዕራፍ ክጅምር ዝደሊ ሰብ እየ። ኩሉ ጸሊአዮ የጣዕሰኒ እዩ። ሕጂ እውን ጌጋ እንተ ደኣ ገይረ ሰይጣን ኣጋጊን እንተ ደኣ ኮይኑ እምበር ብድሌተይ ኣይኮነን። ስለዚ ክዕረ ዝደሊ ዘለኹ ሰብ እየ ንምባል እየ እምበር ኣነ ጥዑይ ስለ ዝኾንኩ ኣይኮንኩን። ሽግራት ኩሉ ፈልጦ እየ ብራዘር። ኩሉ ናይ ወልፍታት እንተ ደኣ ሃልዩኩም ፈልጦ እየ። ናይ ፍቕሪ ፈልጦ እየ። ናይ ውልቃዊ ጸገማት ናይ ስድራ ናይ ገለ ኩሉ። ናይ ሞት ኣነ ብእውነት እብለኩም ኣለኹ። ኣነ ሓሊፈ እየ። ምስ መሳተይ ከይኮድኩ እየ ወዲአ። እስካዕ እዛ ሕጂ ዘለኹ ማለት እዩ። ምስ መሳተይ ከይኮድኩ። ያው ቤተሰብ፣ እዚ ካራና ድማ ናብቲ ዝቕጽል መደበይ ክወስደኩም፣ ንሱ እውን ጓል ራያ ብዛዕባ ደቂ መቐለ ዝበለትኒ ዝመደብ ክጋብዘኩም። ወደ ደቂ መቐለ ማለት እዩ። ጫማኦም ብጣዕሚ እዩ ዓብዩ ዝገብሩ። ዝገርመኒ ነገር ላብ ጫማኦም ትስቀል ተለዉ ክልተ ጎረቤት ፀዊዖም ሓፍ ኣቢሎም እዮም ዝሰቕልዎም ላብ ጫማኦም። ይንሳዕርከይ ደቂ መቐለ ሰብ ፀዊዖም እዮም ጫማ ዝገብሩ። ንዑ ንዑ ጫማይ ክገብር ደልዮም ሓፍ ኣባሃሉኒ ተባሂሎም ገለ ዓብዪ ጫማ እዮም ዝገብሩ። ብጣዕሚ ዝገርም ነገር ማለት እዩ። ዝኹሉ ጫማ ሒዝካስ ወዲ ዓደዋ ይረግፀካ። ብጣዕሚ እዩ ዘሕዝን። ኣነ እንታይ ድየ ኢለዮም እዞም ደቂ መቐለሲ ሕሰቦማ ለለኻ ብጣዕሚ ሓፍ ዝበለ ጫማ እዮም ዝገብሩ። ሓፍ ዝበለ ካብኡስ ተረኣኻዮምስ ረጊፆም ወዲኦምዎም። በቃ በተለይ ደቂ መቐለ መህረሲ እዮም ወሲዶም። ብጣዕሚ። ደቂ ውቕሮ ኸዓ። እና ቤተሰብ፣ እዚ ካብራና ድማ ናብቲ ዝቕጽል መደበይ ክወስደኩም። እሱ እውን ዳህላክ ብዛዕባ ደቂ ተባዕትዮ ዝበለትኒ ክጋብዘኩም። ሓበሻ ደቂ ተባዕትዮ እዚ ምሕሳውስ መዓስ ኢኹም ክትገድፍዎ? Let me tell you something። ሓንቲ ጓል ኣንስተይቲ ንግዚኡ ኢልካ ቀሪብካያ እንድሕር ሓሲኻያ፣ እንድሕር ደኣ ፈቲኻያ፣ ምስኣ ናብራ ክትገብር ደሊኻስ እታ መሰረት ኣባላሺኻያ ኢኻ። ኦኬ? ወይ ድማ ንሓንቲ ጓል ፈቲኻያ ሪሌሽንሺፕ ጀሚርካ ምስኣ፣ እንድሕር ደኣ ብኻልኦት ኣዋልድ ጌርካ ክተቕንኣ ወይ ከዓ ክትሽርሽራ ገለ ትፍትን ኣለኻ፣ እንድሕር ተሸርሺራ ከማን፣ እንድሕር ቀኒኣ ከማንሲ፣ which means ነብሰ ምትሓት ኣለዋ ማለት እዩ። ማለት ኖርማል ጓል ኣንስተይቲ፣ ኣብ ነብሳ ዝሰርሐት ጓል ኣንስተይቲ፣ ሓደ ወዲ ተባዕታይ ምስ ሓንቲ ጓል ኣንስተይቲ ከወዳድረኒ ወይ ከቕንኣኒ እንድሕር ፈቲኑ፣ ንሓዳር ኣይኮነንን እዩ፣ ንናብራ ኣይኮነንን እዩ። መብዛሕትአን ኤርትራውያን ደቂ ኣንስትዮ ከዓ ናብራ ሓዳር ወይ ቁም ነገር ወይ ድማ ወላ ናብራ ሓዳር ተደልያ ወላስ ጥዑይ ኮኔክሽን ዝደልያ እዩ። ሶ ሓንቲ ጓል ኣንስተይቲ እቲ ቀንዲ ዘድልያ ነገር ካብ ናታ ፓርትነር እምነት እዩ፣ ትራስት እዩ። ሶ ሓንሳብ ከም ዝሓሰኻያ ተፈሊጣ ኩሉ ግዜ ትሕስዋ ዘለኻ እዩ ትመስላ። እንድሕር ደኣ ምስ ሓንቲ ተቕንኣ ኣለኻ ኮንካ፣ ወላ ሓንቲ ከይገበርካ ውሽጣ ክርበጽ እዩ። ውሽጣ እንድሕር ርበጽ ኣሎ ኮይኑ፣ እንድሕር ደኣ ርግኣት ዘይትፈጥረላ ኣለኻ ኮንካ ከኣኒ፣ እዚ is not right relationship። ምኽንያቱ ኣብ ሓዳር፣ ኣብ ቁም ነገር፣ ኣብ ሪሌሽንሺፕ፣ ኣብ ዝኾነ ነገር መሰረቱ እቲ እምነት እዩ፣ እቲ ሎያልቲ እዩ፣ እቲ ክብረት ትረኽቦ ካብ ሓደ ሰብ እዩ። ሶ ነታ ናተይ ትብላ፣ ነታ ትፈትዋ ምስኣ ናብራ ክትገብር ትደልስ ጽንሕ በለ ከርእየኪ ገለ ኢልካ ምስ ኣዋልድ ትደዋወል፣ ብድሕሪኣ ትሽርሙጥ ወይ ገለ ነገር እንድሕር ኮንካሲ፣ ሰብኣይ እየ ክትብል ከመይ ገይሩ? ከመይ ገይሩ? ክትብል ትኽእል ዶ? ሰብኣይ እኮ ናይ ብሓቂ ሰብኣይ ዝበሃልሲ ውሕስነት ገዝኡ፣ ውሕስነት ሰበይቱ፣ ርግእቲ ሰበይቲ ዘላቶ፣ ርግእቲ ዓርኩ ኮይናስ በቃ she's proud። ሰብኣይ ከምዚ ኣይገብርን እዩ፣ my man will never do that ኢላስ ትኾርዓሉ ወዲ እዩ ሰብኣይ ዝበሃል። ኣብዚ ናና ክስታይ ግን ብግምጣሉ በቃ ወዲ ምስቲኣ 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 ዝኸይድ ተኾይኑስ ከምዚ በቃ ከምዚ ኣቺቭ ዝገብር ኮይኑ ዝስምዖ። እታ ጓል ኣንስተይቲ ከዓ እንድሕር ደኣ ምስ ሓደ ክልተ ወፂኣ ከዓ ሼም ክትገብርዋ ትፍትኑ። እቲ ደሎ ዳብል ሞራል is crazy። ሓንቲ ጓል ኣንስተይቲ ናፍቲ ናፍቲ ትኸይድ ንዓኣ ዝመስል ንዓኣ ዝኸውን ስለ ዘይረኸበት ክትረክብ እያ። ንስኻትኩም ከምኡ ትገብሩ ግን ዋላ ረኺብኩም ከለኹም ክትገብርዎ ከለኹም ሲ እቲ ዘኽፍለኩም ዘሎ ዋጋ ሲ is it worth it? ነታ ትፈትዋ ተፍቅራ ቆልዑ ድወለድካላ ድያ ኦሬዲ ተወሊድካላ ትኾንካ ወይ ብሕጂ ክትወልደላ ምስኣ ክትነብር ትደሊ ጓል ኣንስተይቲ ድያ ሲ ንዓኣ ኣሻቒልካ ንዓኣ ውሽጢ ሃሲኻስ እንታይ ትረክብ? ማዕረ ክንድዚ እዩ ናይ ስጋ ነገር ዝገዝኣኩም እሞ ኸዓ ከለኩም ናትኩም ከላትኩም ሲ ዋይ ኢኹም ከምኡ ትገብሩ? ሶ ነቶም ሰባት ግን ናይ ብሓቂ ናብራን ሓዳርን ትደልዩ ቁም ነገር ትደልዩ ልባ ኣይትስበርዋ፣ ነቲ መሰረት ኣይትስበርዎ። ገለ ገለ ደቂ ኣንስትዮ ስጋዕ እቲ ፍቕሪ ካብ ልበን ግሒጥኩም ተውፅኦ ምሳኹም ምኸዳ ትጎድእወን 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 ሓንሳብ ምስ ወደኣ ሽዕኡ ኣይቋየቋ ኣይፃረፋ ኣይዛረባ ተለሚነን ኣይሰምዓ ተለሚነን ኣይምለሳ። እዚ ባዕልኻ ኢኻ ጌርካዮ። እቲ ኣብ ልባ ዘሎ ፍቕሪ ባዕልኻ ኢኻ ቀቲልካዮ። ሶ ናይ ብሓቂ ትፈትዋን ተፍቅራን ጓል ተልያትካ ነቲ ስጋኻ ቀፂዕካ ንዓኣ ክብርን ፍቕርን ውሕስነትን ክትፈጥረላ ኣለካ። ነቶም ናብራ ትደልዩ ነቶም ክትዕውሉ ትደልዩ ገለ ናትኩም ጉዳይ እዩ። ነቶም ናይ ብሓቂ ጓል ኣንስተይቲ ኣተሓሕዛ ክትመሃሩ ትደልዩ ተኾንኩም ግን ተቐዳመይቲ ነገር ውሕስነት ፍጠሩላ ልባ። እንዴ ዳህላክ እስካዕ ክንድዚ ምምካር ትኽእል ዲኺ? እስካዕ ክንድዚ ሲ ምምካር እሞ ድማ ቁም ነገር ዝኾነ ሓሳብ ምውፃእ ትኽእል ዲኺ? ብእውነት ኣነ ከምዘይ ግምተኪ ነይረና። ደቂ ተባዕትዮ ኣለኹም ዶ? ደስ ዝብል ምኽሪ ኢለ ይሓስብ። ከም ግለ ሓሪፍ ምኽሪ እዩና። እዚ ካብ ራና እውን ናብቲ ናይ መወዳእታ መደበይ ክወስደኩም። እሱ እውን ኣዶናይ ብዛዕባ ደቂ ሰባት ዝበለኒ ክጋብዘኩም። የዋህ ሰው የምትንቁ ከሆነ በዚህ ዘመን ተሳስታችኋል። አደገኛ ሰው የዋህ ሰው ነው። ያ ሰው መርጦ እንጂ ተገዶ አይደለም የዋህ የሆነው። ይህ ዘመን ጨካኝ ለመሆን ቀላል የሆነበት ዘመን ነው። ተንኮለኛ፣ ሸረኛ ለመሆን ቀላል የሆነበት ዘመን ላይ ነን ያለነው። እና አንድ የዋህ ሰው ስታገኙ፣ ዝምተኛ ሰው ስታገኙ፣ ችግርን ሲመለከት፣ ምቀኝነትን ሲመለከት ድንን ብሎ ዝም ብሎ የሚያሳልፍ ሰው ስትመለከቱ ያ ሰው እንዳትንቁት። የቤት ልጅ ነው፣ ምንም ነገር አያውቅም፣ ተሸውዶ አያውቅም፣ ገና ነው፣ ህፃን ነው የሚሉት ቃላቶች ካፋችሁና ከአይምሯችሁ እንዳይወጡ ባካችሁ ተጠንቀቁ። ምክንያቱም ያ የዋህ የሆነ ሰው ተንኮለኛ መሆን ከፈለገ ወደ ጥግ ተንኮለኛ መሆን ይችላል። እውነቴን ነው የምላችሁ። ያስተዋልኩት ምን እንደሆነ ታውቃላችሁ? በዚህ ዘመን የዋህ መሆን የሚመርጥ ሰው፣ እውነቴን ነው የምላችሁ፣ ያ ሰው ስማርት ሰው ነው። ያ ሰው ማሰብ ይችላል። ያ ሰው ተንኮለኝነት፣ ምቀኝነት፣ ሸረኝነት ለሱ እንደማይጠቅመው ተረድቶ የሚኖር ሰው መሆኑን ማወቅ አለባችሁ። ስለዚህ እባካችሁ አትፈታተኑ። የዋህ ሲሆንላችሁ ሰው ማለት ነው ወደ ንቀት ሳይሆን ወደ ክብር መሻገር አለባችሁ። እውነቴን ነው የምላችሁ። ያ ሰው ከተቀየረባችሁ እመኑኝ፣ እመኑኝ፣ አእምሯችሁ ውስጥ ካለው እውቀት የሰጣቸው ትልቅ በረከት አለ እግዚአብሔር ማለት ነው። እናንተ የማታውቁት እነዛ ሰዎች ያውቃሉ። እናንተ የማታስቡት እነዛ ሰዎች አስበው ካልኩሌት አድርገው መጠበቅ የሚችሉ ሰዎች ናቸው። የተሰጣቸው ተንኮል ደግሞ ከሰይጣን ሳይሆን ከእግዚአብሔር ነው። ከእግዚአብሔር የተሰጠ ተንኮል የያዘ ሰው ደግሞ መፍራት አለብህ። ቢኮዝ እሱ ምን ይባላል መሰላችሁ? ሐቀኝነት ይባላል። ሐቀኝነት ፍሩት። ቻው። ያው ቤተሰብ ከምቲ ዝሰማዕኩሞ ይመስል ናይ ኣዶናይ እዚ ካብራናውን ናይ ሎሚ መደብና እዚኦም መስሉ ነይሮም። ብኻልእ ቪድዮ እስካዕ ዝረኸበኩም ብጣዕሚ እየ ዝፈትወኩም። እዚ ቪድዮ ተተመችኩም ላይክ ምግባር ከይርሳዕ እዩ፣ ከምኡ እውን ሰብስክራይብ ምግባር ከይትርስዑ ኢኹም። መችኹም። ሸር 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 ኣሰይ ሸር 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 ላይክ።